حدن دي هرمت لبنا عندي يا مزمور كنيتنا وكان هايمانوت زينبل تشعت بحنت معدنا قعز حلو قعزنا سلعات جقننا تسنقنا سلوم تتنحن كبرنا سرث اللوي بحلنا بسم سماتي محلانا رأخ تقبر عسرنا حزو نبرار ينتصر لو يحقوا عزو عين فناتت بسيو خند ترقمو يريد راولنت عين فناتت بسيو ودا ترقمو يريد راولنت يريد راولنت ما درحولنت يريد راولنت حبن جقلنت عين قدد عن معرار نترر كم منعر بعالت اكوي لب تسبري اريد راونت سعار سعار زقم زغدي اريد راونت سود The decision makes Trump the first former or sitting U.S. president to be convicted of a crime. A new study, on gold smuggling. Expert Robert Mintz says the verdict shakes the very foundations of the country. My guess is that we Reversal in policy by Washington, which has restricted the use of its weapons to avoid a direct confrontation with Moscow. ለ60 ቀናት ግምገማ ብሎ በተቀመጠበት ወቅት ኤርትራን አስመልክቶ 3 የአጀንዳ ወረቀቶች ቀርበው እንደነ በጣም የሚገርም የሚያሳዝን ነገር ነው። ሽመልስ አብዲሳ እየተናገሩ ያሉት ነገር የሚገርም የጸግማዩ ከዚህ ምስ ብርጌድ ሐመዱ ለተልዓለ ምስትዋሃጎም ምስትግራይ ትግርኝ ትግራዋይ ንኽትከውን ዲኻ ቃለሰልኻስ ዋላ ነቲ ኤርትራውነትካ አሚንካስ ንኤርትራ ይኻ ጩያ መድፈርትን ቅትለትን ደቅ አንስትዮን ዝተወደበ ውራ ማዕድን ደው ክብልን ተመዛበልቲ ብቁልጡፍ ናመረ ሰላም ተኸታተልቲ ናይዚ ቻነል ከመይ ትኾኑ ጽቡቕ ክትኮኑ ናይ ወትሩ ትምኒተይ እዩ ሎሚ እውን ከም ወትሩ ንኹልና ኣድላይነት ዘለዎም ክንፈልጦምን ክንመሃረሎምን ከነስተውዕለሎም ዘለና ዝብልኩም ኣገደስቲ ዜናታት ብደረጃ ዓለም ድሕሪኡ ድማ ናብ ዞባና መፅአ ኣብ መወዳእታ ብዛዕባ ሃገርና ንህዝብና ዘገድሱ ዝብልኩም ዜናታትን ሓበሬታን ሒዘ መፅአ ኣለኹ ኣገዳስነት ዘለዎም ነጥብታት ድማ ክንርኢና ላይክ ግበሩ ሰፖርት ግበሩ ምሳይ ፅንሑ ኣብ ኣሜሪካ ልዑል ኣገዳስነት ዘሎ ፍጻመ ተፈጺሙ ኣሎ እዚ ፍጻመ እዚ ንኣሜሪካ ኣበይ ደረጃ ከብፅሓዩ we don't know እዚ ግን ኣብ ልዕሊ ትራምፕ ተገይሩ ዘሎ ኩነታት ረእይዎ ነቲ ዲሞክራሲ ኢሎም ዝምክሕሉ ኣሜሪካ ኣብ ምንታይ ወዲቖም ኣለዉ listen now 6 weeks of passionate arguments and 22 witness testimonies. Former US President Donald Trump has been found guilty on all 34 counts in the hush money case. Now, this is the first time in US history that a president has been convicted on criminal charges. ኣብ ታሪክ ናይ ኣሜሪካ ንመጀመርያ ፕሬዚደንት ዝነበረ ጥራይ ዘይኮነ ንፕሬዚደንታዊ ምርጫ ዝዳሎ ዘሎ ሰብ ብሓደ ገበን ተኸሲሱ ሕጂ ድማ ከም ገበነኛ ተረኺብሎ ብኻልእ ኣዘራርባ ኣብ እስር ቤት ከሎውን ንምርጫ ክወዳደር ዝኽእል ፕሬዚደንት እውን ክኸውን ከም ዝኽእል እዩ ዝንገር ዘሎ ንሪኦ ዘለና ናይ ብሓቂ ዘገርም ክስተት እዩ ኣብ ኣሜሪካ ፖለቲካ ናይ ኣሜሪካ ተገይሩ ዘይፍለጥ እዩ ኣብ ታሪኾም ኣብዚ እዋን እዚ ተበፂሑ ዘሎ ናይ ኣሜሪካ ውሽጣዊ ምምቕቓል እታ ሃገር ቻይና ፀቂጣታ ኣሜሪካ ወይ ራሽያ ፀቂጣታ ኤውሮጳ ፀቂጥዋ ወይ ካልእ ፀቂጥዋ ኣይኮነን ሓደጋ ክወርዳ ዝኽእል እዩ ዝበሃል እቲ ዝዓበየ ፀገም ናይ ኣሜሪካ ውሽጣዊ ፀገማን ምምቕቓል ናይቲ ህዝብን ኣብተን ክልተ ፓርቲ ዲሞክራትስን ሪፐብሊካን ተባሂሉ ዝግበር ዘሎ ጋብ ብሰንኩ እቲ ዝዓበየ ሓደጋ ከም ዘለዎም እዩ ዝፍራሕ ምናልባት እጅ ገለገለ ሰባት ነዚ ምስራዩ ክብሉ እዮም ገበነኛ ኮይኑ ተፀኒሑ ቤት ፍርድን ተረኺቡ ወዳ እስር ቤት ይኣቱ እምበር እንታይ ዳ ክትብሉ ኢኹም ብዛዕባ ናይ ማስ ገበን እዮም ዝዛረቡ ዘሎ ፈሊጥኩም ኣለኹም ብዛዕባ ገበን ቅድሚ 2016 ኣጋጢሙ ዝበልዎ እዩ ብኻልእ ኣዘራርባ ዶናልድ ትራምፕ ስልጣኑ ማስ ረኪቡ 20 ረኪቡ ስልጣኑ 4 ዓመት ከም ሲቪላዊ ሰብ ይኸይድ ነይሩ ኣብ 20 ክጅምርዎ ይኽእሉ ነይሮም ወይ እውን ኣብ ግዘበነ ፕሬዚደንትነቱ ክጅምርዎ ይኽእሉ ነይሮም ኣየድልዮምን ነይሩ ስለምንታይ ዳሎም ይጅምርዎ ካልኣይ ፕሬዚደንት ኮይኑ ክምረፅ ከም ዝኽእል ስለ ዝፈርሁ እዮም ዘምፅዎ ዘለዉ ዝነጥብ እዚ ስለዚ ነቲ ቤት ፍርዲ ዝብልዎ ዘለዉ ነቲ ጃስቲስ ሲስተም ዝብልዎ ዘለዉ ከም ኣፅዋር እዮም ዝጥቀምሉ ዘለዉ ሕጂ ድማ እታ እስር ቤት ክኣትዋ ዝኽእል ዕለት መዓስ ገይሮም ኣሎ መሲልኩም ኣብ ወርሒ 7
كقدمي حدت معلتات كقدمي نسو كم ريبابليكان البريزيدنشال كانديديت بتي بارتناتو تقبلنا زرقبلو كونفرنس كقدمي غيرو ملو سلازي نابتي ريبابليكان نخيقبلو زغبر كل انقفاتهم زغبر زلو نسبزي بكل منقديهم كصلوا ود اليوم زلو ندونالد ترامب كم مغبارو it doesn't matter ማለት አሜሪካ ፖለቲካኦም ይጸገም የብሉን ሓደ ነገር ግን ይበርሃልካ ኩሉ ትዝዛረቦ ፍትሕዶ ዲሞክራሲ ዝብሎ ሕጂ ካብ ኣፎም ክንሰምዐ ኢና ስለክሳዕ ክንደይ ነቲ ፍትሒ ዝበሃል weaponize ወይ ከመ ጽዋር ከም ዝጥቀሙሉ ልክዕ ከምቲ ዶላር ናቶም ዝገብርዎ ማለት እዩ Jury in New York has found former US President Donald Trump guilty in his hush money case in Manhattan. The decision makes Trump the first former or sitting US president to be convicted of a crime. The jury concluded Trump falsified documents to cover up a $130,000 payment to silence an adult film actress ahead of the 2016 election. Trump was found guilty on all 34 counts. Trump blasted the verdict, insisting he did nothing wrong. Let's have a listen. This was a rigged, disgraceful trial. The real verdict is going to be November 5th by the people. And they know what happened here, and everybody knows what happened here. So, እንታይ ዝብል ዘሎ ፕሬዚደንት ዶናልድ ትራምፕ እቲ ቤት ፍርድታት ከም ኣጽዋር ተጠቂሙ እቲ ዲሞክራሲያዊ ሪፓብሊክ ዲሞክራቲክ ፓርቲ ዝበሃል ንሱ ጥራይ ዘይኮነ ግን እቲ ስታብሊሽመንት ዝብሎ ብድሕሪ መጋረጃ ነቲ ሃገር ዘመሓድራ ዘሎ ዝብሎ እቶም ቢልዮነር ክላስ ድዩ እቶም ሃብታማት ኮርፖሬሽንስ ንሳቶም ኦርጋናይዝድ ኮይኖም እዚ ሰብ እዚ ኣብ ምርጫ ዘይቀርበሉ መንገዲ መጀመርያ እንታይ ገይሮም ከጸልምዎ ፈቲኖም ብልሽውና ኣለዎ ኢሎሞ ምስ ደቂ ኣንስትዮ ደቂሱ ኢሎሞ ኩሉ ዓይነት ፀገም በሚዲያ ገይሮም አንጻር ኩሉ ተዛሪቦም ህዝብ ምእማን አብይዎም ኮምፕሊት ህዝብ ምእማን አብይዎም መመሊሱ ንዑ እናደገፈ ኸይዱ እሱ ከም ዘይሰራ መስፈለጥ እንታይ ገይሮም ነቲ ቀደም አደቂሶም ዝነበሩ ቤት ፍርዲ ብኩሉ መንገድና ወዓውዑ ኣብ ቤት ፍርዲ ምጽኦም ሕጂ ናብቲ ምርጫ ክምረጽ ከም ዘይክእል በቤት ፍርዲ ክእሰር ከም ዝኽእል ወይ ገለ ክገብሩ ክፍትኑ እዮም እንታይም ዝብሉ ዘሎ ብዙሓት ሕጂ ገለ ካብ ኣሜሪካውያን ዓበይቲ ፖለቲካዊ ተንተንቲ ኣሜሪካ እንታይ ብለው እዚ ሰብ እዚ ምምራጹ ይተርፎን እዩ ግን ቅድሚ ምምራጹ ወይ ከአስርዎ ይኽእሉ እንተዘየለ ድማ ክቐትልዎ እውን ከም ዝኽእሉ ይዝንጋር እዮም ዝብሉ ስለንታይ ማለት እዩ እንታይ ዝብል ዘሎ ሲስተም ናትና እቲ ናይ ኣሜሪካ ሲስተም ሪግድ እዩ ብብልሽውና ዝተቆማጥዕ ሲስተም እዩ ዘለና እናበለ እዩ ዝዛረብ ዘሎ ንባዕሉ እቲ ናይ ቀደም ፕሬዚደንት ዝነበረ ኩሉ ግዜ ብዛዕባ ኣሜሪካ ድማ ብተደጋጋሚ ዝደግሞ ዘረባ እዩ ስለዚ ንቐፅል እስከ ንእሽተይ ንስማዕ እንታይ ይበሃል ኣሎ And it's okay. I'm fighting for our country. I'm fighting for our Constitution. And we'll keep fighting. We'll fight till the end and we'll win. بكل من قديم فتينا ما سبعيزي مجمريا بجنزب دخاخ قبر ويد الليلو كندي عين السجون توسيدهم مت أن الشمس فتنوا مت أنو إذا ما هزبك دق فصل زدل زلو لأن كانت راي أب إكس أب تويتر كويس غني بزحات هبتمات 300 شيخ 300 شيخ 100 شيخ كم زدنا بلو دونيشنز ካብ ብሕር ዶኔሽንስ እቲ ዌብሳይት ናቱ ክራሽ ከም ዝገበረ ዝገልጽ ሓበሬታ የጸንየ ስለዚ ብዙሕ ሰብ ይሕግዘሎ እቲ ዝግበር ዘሎ ድማ መመሊሱ መጠን ብዙሕ ዝገበርዎ መጠኑ እቲ ህዝቢ ወላቶም ጸላእቲ ናቱ እንታይ ይብልለው ነዚ ሰብ እዚ ከም ዝብረጽዮም ዝገብርዎ ዘሎ እዚ ሰብ እዚ እቲ ሲስተም ዝገብሮ ዘሎ አንጻር ህዝቢ ስለ ዝኸይ ዘሎ ቶም ህዝቢ መመሊሶም ከም ዝፈትዎ ይገብርዎ ኣለው እዚ ድማ ንዓለምና ሓደ ነገር ይበርሃሎም ኣሎ እቲ ዝዓበየ ዜና እንታይ ፈሊጥኩም ኣለኹም ልክ ኣሜሪካ ኣብ ጉዳይ ናይ ትራምፕ እና ተቆማጥዑ ከለው ኤግዛክትሊ ባይደን እንታይ ገይሩ ኣሎ ንዩክሬን ኣጽዋር ናትና ተጠቂምኩም ውሽጢ ራሻ ህሮም ኢልዎም ኣሎ ጽኔለ ክነግረኩም እየ ዘ ቢግስት ሄድላይን ነዚ ሓቢኦሞ ምክንያቱ ህዝቢ ኣሜሪካ አንጻርቲ ናይ ባይደን ስጉምቲ ጥጠው ከም ዝብል ፈሊጦም ኣለው ኣብ ጋዛ ዝግበር ዘሎ ክንደይ ተቃውሞ ፈጢሩ ኣሎ ሕጂ ድማ ነቲ ውግእ ካብ ዩክሬን ናብ ራሻ የሰጋግሮ ስለ ዘሎ ብሕቡእ ኩሉ ግዜ እንታይ እዮም ዝገብሩ ዓበ ኣጀንዳ ናብ ዩክሬን ወይ ናብ ካልእ ክገብሩ ከለው ኣብ ውሽጢ ነቲ ህዝቢ ቢዚ ዝገብሮ ፖለቲካ እዮም ዝገብሩ እዚ ሕጂ ተገይሩ ዘሎ ውሳነ ድማ ንህዝቢ ኣሜሪካ ኣብቲ ውሽጣዊ ፖለቲካ እናተቋማጥዐ ከሎ ዓብ ስጉምቲ ኣብ ዓለም ደረጃ ትገብር ማለት እዩ እዚ እውን ሓደ ብሕቡእ ክገብርዎ ንነዊሕ ዓመታት ዘገልግሎም ዘሎ ኢሎም ግን ሰብ ፈሊጥዎም እዩ ልክዕ ከምኡኸም ዝገብሩ ዘሎ ኣብ ሚድያ ብዙሕ ግዜ ተቃልሕ ኣሎ Trump there after his conviction. Let's get more on this from our DW correspondent Benjamin Alvarez-Gruber in Washington, D.C. Benjamin, this is a historic moment. Trump is now the first former U.S. president convicted of a crime. What more can you tell us about the verdict? That's right. This is an unprecedented moment that will go down in history of this country as Donald J. Trump is now the first former U.S. president to be found guilty of felony crimes. It was a late-day verdict that came after... ስንታይ ዝብል ዘሎ እዚ ጉዳይ እዚ ኣብ ታሪክ ናይ ኣሜሪካ ንመጀመርያ ግዜ ዘጋጥም ዘሎ እዩ ንመጀመርያ ኣብ ታሪክ ናይ ኣሜሪካ ዘጋጥም ዘሎ እዩ ፕሬዚደንት ዝነበረ ብዙ ሁሉ ገበናት ናይ ኣፍጋኒስታን ኣብ ኢራቅ ዝተፈጸመ ኣብ ሱርያ ዝተፈጸመ እዚ ሁሉ ህልቂት ናይ ሚልዮናት ሰባት ሓደ ካብቶም ኣብ ሽዑ ዝነበሩ ፕሬዚደንታት خصص سبيلا
Can you imagine that? ሚሊዮናት ሰባት ብጌጋ ኣብ ኢራቅ ዝገብርዎ ውግእ በዓል ኮሊን ፓወል ቲ ጀነራል ሚኒስትር ጉዳያት ወፃኢ ናይ ስቴት ዲፓርትመንት ሰክረታሪ ዝነበረ ሽዑ ኣብ ዩኤን መፅኡ ከኒና ትመስል ሒዙ መፅኡ ፕሬዚደንት ኢሳያስ ብዙሕ ግዜ ተዛሪብላ ኣሎ መፅኡ ንዓለም ምሉእ እዚ ገለ ካብቲ ኬሚካላዊ ኣፅዋር ኣሜሪካ ዘለዋ እዩ ኢሉ ኣብ ሴኩሪቲ ካውንስል ንዓለም ምሉእ ብሓሶት የሚኑ ኣብ ልዕሊ ኢራቅ ውግእ ተኣዊጁ ሚሊዮናት ሰባት መይቶም ክንደይ ትሕቲ ቅርፂ ናይቲ ሃገር ዓንዩ እቲ ሃገር ድማ ተበላሽያ ድሕሪ ክንደይ ዓመታት ባዕሉ ንሱ ካልኦት እውን ብጌጋ ኢና ጌጋ ስጉምቲ ስለያናትና ተጋጊዩ ነይሩ ኢሎም ናይ ዝኩሉ ዝተጋገርካ ቤት ፍርዲ የለን ኣይተቐፅዐን ወይ ዝኾነ ነገር ናይቲ ዝገበርካዮ ገበናት ናይቲ ዝቐተልካዮ ሰብ ናይቲ ዝዕነካዮ ኖ እንታይ ምስ ሓንቲ ኣመንዘራ ገንዘብ ሂቡ ደቂሱ ነይሩ ዝብል ግን ንሓደ ንፕሬዚደንት ክምረፅ ዝኽእል ዝግባእ ሰብ ንመጀመርያ ንዑ ከሲሶም ናብ ቤት ፍርዲ ወሲዶም ክኣስርዎ ይፍትኑ ኣለዉ ኣገይን ፖለቲካ ናቶም ኩሉ እቲ ዝዛረብዎ ፍትሒ ድዩ ፖለቲካዊ ብልሽውና ድዩ ኩሉ እቲ ዝዓበየ ብልሽውና ኣብ ታሪክ ኣብ ኣሜሪካ ዝካየድ ዘሎ ምክንያቱ ቢልዮናት ገንዘብ ካልእ ሃገር ንክትዓኑ ዝህብ ገንዘብ ቁጠባ እንተለብ ዓለም ኣሜሪካ ጥራይ ቢልዮናት ገንዘብ ኣብ ዩክሬን ሰዲዱ ንራሽያ ንምዕናው ንዩክሬን ንምዕናው ዝገብር ዘሎ ስለዚ ዓይንኻ ክትከፍት ክትክል ኣለካ እዚ ናይ ኣሜሪካ ፖለቲካ ዝበሃል ኣብ ዓለም እቲ ዝረስሐን ዝለዓለ ብልሽውና ዝረኣየሉ ዘሎን እዩ ክንብሎ ንኽእል ምናልባት ብልሽውና ኣብ ካልእ ኣቃሊሎም ብዝደለይዎ ስለ ዝድርብይዎ እምበር እቲ ዝለዓለ ብልሽውና ኣብ ሲስተም ዝኣተወ ብልሽውና ንሪኦ ዘለና ኣብ ፖለቲካ ናይ ኣሜሪካ እዩ ንሓደ ሰብ ድማ ፖለቲካዊ መወዳድርትኻ ከመይ ጌርካ ካብ ስልጣን ተኣልዩ ድማ ኣብ ሪል ታይም ንርኢ ኣለና ማለት እዩ The judge told the courtroom the jury would be dismissed, making many think that this verdict will come on another day. But shortly after that, the announcement came in that the jurors who had been deliberating for nearly 12 hours over the past 2 days had reached a verdict, and the next big date will now be July 11th, because that's when Donald Trump will be sentenced, and that is something that comes just days before officially becoming the GOP presidential nominee. That will begin on July 15th. In Milwaukee. The former president's lawyer tried to move this to late July to take place after the convention, but that request was denied. ናይ ብሓቂ ዘገርም እንታይ እስከ ጁላይ ወርሒ 7 ዕለት 11 ፍርድና ኣቱ ተቐቢሉ እስር ቤት ከኣቱ ተኮይኑ ክሳብ 4 ዓመት ክፍረድ ይኽእል ይበሃል ኣሎ ስለዚ ገለ ካብቲ ማለት እዩ ፍርዲ ክወሃብ ተኮይኑ 9 መዓልቲ ዕለት 11 ጁላይ ፍርዲ ወሲዱ እስር ቤት እንተር ኮይኑ ንኽእሰር ክግድድ ወይ ብሓፈሻ ወላ ዝኮርዶ ዝኽእል ስጉምቲ ዝበሃል ዘሎ ኣብ ኖርማል ገበን ክንዱ ካውና ይግባአኒ ዝበሃል ዘሎ ግን ፖለቲካ ስለ ዘሎ እቲ ጉዳይ ዛዕበየ ገበን ክገብርዎ ከም ዝኽእሉ ከም ዝእሰር ክገብርዎ ከም ዝኽእሉ እንታይ ኢና ንርኢ ዘለና it's crazy እንታይ እዮም ዝገብሩ ዘሎ ልክ ውሕዳት መዓልቲ ቅድሚ እቲ ናይ ሪፐብሊካን ኮንቨንሽን ዝበሃል ብካልእ ዘረርባ ዶናልድ ትራምፕ ኣብ ሪፐብሊካን ተዓዊቱ እንዲ ነቶም መወዳድርቲ ኣብ ሪፐብሊካንስ ካንዲዴት ንኸውን ወይ ከዓ ሕፁይ ንክኸውን ተዓዊቱ እንዲ ኣብቲ ፕራይመሪ ዝገበርዎ ኣብቲ ኮንቨንሽን ድማ ብወግዒ እዚ ናትና ፖለቲካዊ ተወዳዳሪ ሕፁይና ኢሎም ዝገልፅሉ ኮንቨንሽን ወይ ዓብይ ዋዕላ እዩ ጠቅ ቅድሚ እቲ መዓልቲ እቲ ንክፍረድ ገይሮም ኣለዉ ጠበቃ ናይ ትራምፕ ድማ ነዚያ ዕለት እዚኣ ንቁርብ ኣሰጋግርዋ ድሕርቲ ኮንቨንሽን ክትከውን ግበርዎም ዘሎም ኖ ኣይትኸውን ኢሎም ዋይ ቢኮዝ ባይ ዲዛይን ስለ ዝኾነ ኩሉ ነገር እዚ ሰብ እዚ ፕሬዚደንት ንኸይከውን ዝገብርዎ ዘሎ እዩ ንካልኦት ሃገራት ቅድሚ ሕጂ ኣብ ፖለቲካ ናይ ካልኦት ሃገራት ኣሜሪካ ይኹን ሲያ ብዙሕ ገይም ተፃዊቱ እዩ ክሳብ ክንዱ ዝዛረበሉ ሰብ ኣይነበረ ምክንያቱ እቲ ሚድያ ይዕፍንዎ ስለ ዝነበሩ ሎሚ ግን እቲ ሚድያ ፍርቂ ናይ ዶናልድ ትራምፕ ደጋፊ ስለ ዝኾነ ብዛዕባ እዚ ክዛረብ ጀሚሩ ኣሎ ኢትስ ክሬዚ ኣብ ኣሜሪካ ዝካየድ ዘሎ ንሪኦ ዘለና ኣይ ዶንት ኖ እዚ ኩነታት እዚ ናበይ ካብ ፀሓይ ትሃገር እቲ ዘለዋ ኣብ መንጎ ክልተ ፓርቲታት ዘሎ ፍልልይ ናብ ዝለዓለ ጥርዚ ይበፅሒ ዘሎ ምክንያቱ ኣብ 2020 እንታይ ርኢና 2020 ምርጫ ክግበር ከሎ ተዓዊቱ ኦልሞስት ተዓዊተ እናበለ ከሎ ኣብ መንጎ ጨውዮም ቁፅሪ ከም ብሓድሽ ክንገብር ዶ ገለዶ ተባሂሉ ነቲ ጆ ባይደን ከም ዝዕወት ገይሮም ክሳብ ሕጂ ድማ እቶም ሪፐብሊካንስ ደገፍቲ ናይ ዶናልድ ትራምፕ እቲ ስዕረት ኣይተዋሕጠሎምን ነይሩ ክሳብ እዛ ዕለት እዚኣ እዮም ዝዛረቡ ዘለዉ እታ ጃንዋሪ 6 ዝበሃል ኢንሲደንት ዘጋጠመውን ትዝክርዎ ኢኹም ኣብቲ ናቶም ናይቲ ኮንግረስ ሃውስ ከይዶም ክንደይ ፀገማት ተፈጢሩ ነይሩ ተመሳሳሊ ሽዑ ብዘይ ዋሓት መንገዲ ስዒሮሞም ከብቅዑ ሕጂ ድማ እንታይ ገብሮም ኣለዉ ካልኣይ ግዜ ንምርጫ ንኸያቱ ዝገብርዎ ዘሎ ዕንቅፋት ንርኢ ኣለና ምክንያቱ ካብ 20 ክሳብ 24 መዓት ግዜ ነይርዎም ንፕሬዚደንታዊ ምርጫ ከይተዳለወ ከሎ ድሌቶም ክገብሩ ይኽእሉ ነይሮም እዚ ክስ እዚ ናይ ቀደም እዩ ስለምንታይ ግን እንታይ ኢሎሞ ነይሮም ፍሉጥ እዩ እንድሕር ተወዳዲርካ ክንከሰካን ክንኣስረካን እንተዘየለ ግን ሂወትካ ክትመርሕ ትኽእል ኢኻ እዚ ዓይነት እዩ ሕጂ ናብቲ ረብሓናቶም ስለ ዝመፅእ ዘሎ ካብኡ ንከኣልይዎ ዝገብርዎ ዘለዎ እዩ ኣሜሪካ ድማ እቲ ዝዓበየ ፈተና ናታ በዚ ፖለቲካዊ ፍልልይ ናታ እዩ ሓንቲ መፅሓፍ ኣላ ሬይ ዳልዮ ዝበሃል ሓደ ዓብይ ኢንቨስተርን ሊግ ዝተፃሓፈት ምናልባት ከተንብዋ ትኽእሉ ኢኹም ንኣሜሪካ እቲ ዝዓበየ ስግኣታት ዝብላ ንሱ እዩ ነዚ እዩ
ኣብ ውሽጣ ዘሎ ፍልልይ ኣብ መንጎ ዘለዎምን ዘይብሎምን ኣብ መንጎ ሃብታማትን ተኻታትን ዘሎ ጋፕ ኣብ መንጎ ክልተ ፓርቲ ዘሎ ፍልልይ ኣብ መንጎ ዓሌታት ጸለምትን ጸዓዱን ዘሎ ጽልእን ፍልልይን ኣብ መንጎ ትካል ዘሎ ጸገማት ናይቲ ሃገር እናገፍሐ እናበርትዐ እናሓየለ እዩ ዝኸይድ ዘሎ ንሱ ድማ እቲ ዝዓበየ ነታ ኢምፓየር ወይ ካለቲ መንግስቲ ወይ ካለቲ ሃገር ኣሜሪካ ክዕንዎ ዝኽእል ወይ ከውድቆ ዝኽእል ኪነቶም ናይ ደገ ዘለው ሓይልታት እናበለ ዝገልጽ ኣብታ መጽሓፍ ምዝ ሕጂ ንሪኦ ዘለና ድማ ካብ መዓልቲ ናብ መዓልቲ እቲ ሓቅነቱ እናነፀረ ይኸይድ ኣሎ እዚ ብዛዕባ ኣሜሪካ ርኢና ኣለና ኣይ ሆፕ ሓደ ነገር በሪሂልኩም ክኸውን ኢትስ ሪሊ ኢንሴይን ሕጂ ኔክስት ንሪኣ ሓንቲ ኣገዳሲት እያ እዚኣ ድማ ብዛዕባ ኣፍሪካ እዩ ሃብቲ ናይ ኣፍሪካ ከመይ ኢሉ ከም ዝስራዕ ካራዮ Now let's talk about a new study on gold smuggling from Africa. It was released earlier today. It says that in 2022, at least 435 tons of gold was smuggled out of Africa. 435 tons. That's more than 1 ton. እንታይ ትብል ኣላ ሓደ መፅናዕቲ ኣብ ዝቐረባ ዝወፀ እዩ ካብ ኣፍሪካ ብዘይ ሕጋዊ መንገዲ ዝወፅእ ዘሎ 435 ቶን ናይ ወርቂ ካብዛ ኮንቲነንት ኣፍሪካ ትበሃል ከም ዝወፀ እዩ ንሓን ኣፍሪካ ዓብ እንዲኹ ትብሉ ኢኹም ኣብ ጎረቤትና ዘጋጥም ዘሎ ድማ ክትርኢ ኢኹም እዚ ክሳዕ ክንደይ ሃብቲ ናይ ኣፍሪካ ይስራቅ ከም ዘሎ of gold every day. Do you know how much 435 tons of gold are worth? About $31 billion at today's rates. It's enough to wipe out the national debt of some. ስለዚ እዚ 435 ቶን ዝበሃል ዘሎ ድማ ብዓብ ዓይኒ ገንዘብ ተሚንካዮ ክሳብ 35 ቢልዮን ዶላር ናይ ኣሜሪካ ኢና ንዛረብ ዘለና 35 ቢልዮን 35 ዓብ ገንዘብ እዩ እዚ ንኣፍሪካ ነታ ኮንቲነንት ዓብ ለውጢ ከምፅኣላ ዝኽእል ገንዘብ እዩ እዚ ስለዚ ክንዲዚ ዝኣክል ሃብቲ ነቲ ሃገር ከየርብሐ ብዘይ ሕጋዊ ብብልሽውና ካብቲ ሃገር ይወፅ ኣሎ ናበይ ከይኸይድ ኣሎ በን ገይሮም ፈሊጦሞ ልስናው እዚ ነገራት እዚ ትርጉም ዘለዎ ነገራት these African countries, but that much gold was illegally smuggled out of the continent in 2022. And this has been a growing trend. The amount of gold smuggled out of Africa doubled between 2012 and 2022. And where was it smuggled to? Reports say that the lion's share of the gold, about 47% of it, made its way to the United Arab Emirates, where it was reprocessed, rebranded, and reintroduced into the global gold supply. So, ናበይ ዳ እዩ ዝኸይድ ካበይ እዩ ዝመፅእ ናበይ እዩ ከዝኸይድ ንዝብል ኣርእስቲ ክንርኢ ከለና ድማ እዚ 47% ናቱ ካብዚ ኩሉ ካብ 345 ቶን ንብሎ ዘለና ከባቢ ፍርቂ ናቱ ክንብል ንኽእል ኢና ካብ ዝኾነ ካብ ብዙሓት ሃገራት ኣፍሪካ ወፅዩ ኣበይ ቦታ እዩ ዝኣቱ ዘሎ ናብ ኢማራት እዩ ዝኣቱ ዘሎ እዚ ኢማራት ዝበሃል ሃገር ኣበይ እዩ ዘሎ እንድሕር ኢልካ ፅልዋ ናቱ ኣብ ቀርኒ ኣፍሪካ ብዓብዪ ኣብ ሱዳን ጉዳይ ናይ ሱዳን ማለት እዩ ኢትዮጵያ ምስ ኢትዮጵያ ዘሎ ርክብ ትፈልጡ ኢኹም ኣብ ካልኦት ሃገራት ኣብ ሰንትራል ኣፍሪካን ሪፓብሊክ ኣብ ጫድ ኣብ ካልኦት ሃገራት ድማ ብዙሓት ኣብ የመን ኣብ ሊብያ ሶሪ ኣብ የመን ሊብያ ሶማልያ ኣብ ብዙሓት ሃገራት ናይ ቀርኒ ኣፍሪካ ከም ዘሎ ኢና ንፈልጥ ስለዚ ኣብ ኤርትራ ጥራይ ዘየለ ስለዚ ብሓፈሻ እቲ ሃብቲ ካበይ ናበይ ይወፅእ ከም ዘሎ ብኸመይ መንገዲ እስከ ንስማዕ ምክንያቱ ካብዚ ንምሃረሎ ሓንቲ ሪፖርት ኣላ ካብ ትግራይ ዝመፀት ድማ ምዝዕ ተሓሒዝና ክንሪኣ ኢና Next report has the details. In 2022, the UAE was the world's third largest exporter of gold. ኣብ 2022 UAE መበል ካልኣይ መስለን መበል ካልኣይ ዝዓበየ መበል ክንደይ ኢልዎ In 2022, the UAE was the world's third largest third መበል ሳልሳይ ዝዓበየ ወርቂ ኤክስፖርት ዝገብር ወርቂ ዝሰድድ ሰደድ ናይ UAE بعالم درجة مبل سالساي زبصح ورك اتسدد ياو ورك ግን ኣለዋ ዲያ بعدا ورك ስለተፍርዲ ነው ካብ ካልኦት ሃገራት ድመፀ ብኸመይ ዝመፀ ተልናኻ ከም ዝንሪዮ ፀናሕና ከባቢ 47% ናይቲ ብዘይ ሕጋዊ ዝወፁ ዘሎ ወርቂ ናብ UAE ዝበሃል ሃገር ይወርድ ከም ዘሎ ካብኡ ድማ ንሳ ከም ጥረ ነገር ኮይኑ ብሕሱር ዝመፅእ ወሲዳ ኣፃርያ ናብ ቁጠባ ናይ ዓለም ከም ትሰዶ ዘላ ማለት እዩ exporter of gold. The country exported gold worth $32.8 billion. All this without a single gold mine in the Emirates. Oh my goodness. Listen now. It's just بحق زقرم كونتاتنا ندرزلنا ኣብ 2022 the top exporters of gold were Switzerland. ኣብ 2022 تا ዝለዓለት ወርቂ ትሰድድ ሃገር ኤክስፖርት ትገብር ሃገር መን ያስከ ኣነ ዝነብረላ ዘለኹ ሃገር ስዊትዘርላንድ እያ ክንደይ $101 ቢልዮን
ናይ ወርቂ ዕደና ኣብ ስዊስ ትፈልጡ ዲኹም ኣብ ስዊስ ዘለኹም እስከ መልሳቡን በቲ ዘለኹም ቦታታት ገለ ወርቂ ዝኸዱ ዝወፀሉ ቦታ ሪኢኹም ትኮይንኩም ነው የብላን ስዊስ ካብ ካልእ ዝመፀ ወርቂ እዚ ካልእቲ ኣሜሪካ እያ 37.5 ቢልዮን ሳልሰይቲ ድማ ዩናይትድ አረብ ኤሚሬትስ ወይ ከዓ ዩኤኢ ማለት እዩ 32.8 ቢልዮን ትሪእዎ ኣለኹም ክሳዕ ክንደይ ሃብቲ ናይ ኣፍሪካ ብዘይ ሕጋዊ ራብዒቲ ዩናይትድ ኪንግዶም 32 ቢልዮን ሓምሻይ ድማ ሳውት ኣፍሪካ ወርቂ ዘለዎ ወይ ዝዓበየ ናይ ወርቂ ሪዘርቭ ዘለዎ ሃገር እዩ ስለዚ ዓዲ እንግሊዝ ወርቂ የብላ ብዓዱ ዩኤኢ ወርቂ የብላ ብዓዱ ኣሜሪካን ርግፀኛ ካብ ዓዶም ዘውፅዎ ይመስለንን ስዊዘርላንድ ድማ ጠቕላላ ወርቂ ዝበሃል የብላን ስለዚ 21% ናይቲ ንግዲ ናይ ወርቂ ስዊዘርላንድ እያ ዶሚኔት ትገብሮ ምናልባት ትዝክሩ ተኮይንኩም ኣብ ገለ ክፋል ካብ ኤርትራዊ ናብዚ ኤክስፖርት ትገብር ከም ዝነበረት ትዝከር ኣብቲ መጀመርያ ወርቂ ናይ ቢሻ ክወፅእ ከሎ ናብዚ ደገ እቲ ካምፓኒ ደውፅኦ ዝነበረ ናብዚ ኤክስፖርት ትገብር ከም ዝነበረ ሓደ ፖለቲካዊ ዲያሎግ ናይ ኤርትራ ወርቂ ገለ ዝብል ዘረባ ኣብ ፖለቲካ ናይ ስዊስ ኣዛረባ ርእሲ ኮይኑ ነይሩ ኣብ ገለ ነጥቢ ስለዚ ስዊዘርላንድ ሓደ ካብቶም ናይ ወርቂ ኤክስፖርተር እዩ ካብ ካልኦት ብጥረ ነገር ወሲዱ ኣፃርዩ ናብ ዓለም ደረጃ ዝሰድድ እዩ ምስቲ ናይ ሰዓት ናይ ዎች ኢንዱስትሪ ናይ ገለመለ ዘለዎ እውን ብዙሕ ናይ ኣብ ናይ ሽልማት ኣብዚ ናይ ምዕቡል ዓለም እውን ዓብይ ኢንዳስትሪ ዘለዎ ስዊዘርላንድ እዚ ከም ትሪእዎ ዘለኹም እዩ መበል ካልኣይ ስዊስ ኣሜሪካ መበል ሳልሳይ ድማ ዩኤኢ ኢልና ኣለና ሕጂ ንቐፅል ኣብቲ መፅናዕቲ እዚ ድማ እቲ ሃብቲ ናይ ኣፍሪካ በይጠፋለቶ ተባሂሉ ንክትፈልጥዎ Emirati territory. So how did they export so much? Well, because they imported a lot more. Officially, $57.1 billion worth of gold. So it's a massive operation, where gold worth billions is imported, processed and then exported. The operation is so big that tracing some smuggled gold in that mix would be almost impossible. But the group called SwissAid has done just that. They went through the numbers and made an astonishing claim that the UAE has been buying gold smuggled from Africa. ስንታይና ንርኢ ዘለና ብሓፈሻ እቲ ሓደ መፅናዕቲ ናይ ስዊሰይድ ዝበሃል ብዘካየዶ ዝተረኽበ መፅናዕቲ እዚ ዩኤኢ ወርቂ ኣይተውፅን እያ ብዓዳ ስለዚ ብምሉእ እቲ ወርቂ ንሳ ንደገ ትስዶ ዘላ ካብ ካልኦት ሃገራት ግዜያ እያ ተምፅኦ ክግዛእ ከሎ ድማ ነቶም ሃገራት ዝወፀሎም ዘሎ ኣርቢሑ ብስምምዕ ብመክሰብ ዘይኮነ ብኮንትሮባንዳ ብስርቂ ብዘይ ሕጋዊ መንገዲ ግለሰባት ኣውፅኦም ሃብቲ ናይ ሃገር ወርቂ ናይ ግለሰብ ኣይኮነን እዚ ነቲ ሃብቲ ብዘይ ሕጋዊ መንገዲ ገይሩ ናብ ዩኤኢ ይበፅሕ ከም ጥረ ነገር ኮይኑ ይበፅሕ ንሳ ድማ ኣብቲ ናታ ሪፋይነሪ ኣፀባቢቓ ቫልዩ ኣትጌራ ኣብቲ ናይ ኤንድ ፕሮዳክት ምክንያቱ ዱባይ ከድኩም ተነርኩም ትፈልጥዎ ኢኹም እቲ ጎልድ ማርኬት ዝበሃል ናይ ዱባይ ካልእ ዓለም ያው ዘሎ ወርቂ ኣብኡ ዝመፅእ ሰብ ኣብኡ ዘሎ ንግዲ ካልእ ኣርእስቲ እዩ ምናልባት ሓንቲ ቪድዮ ገይረ ነይረ ምሕጃቡ ከለኹ እቶም ዓይነት ወርቂ ኣብ ሂወተይ ርየ ስለዘይፈልጥ ናብ ስዊስ እውን ርየ ይፈልጥን ኢኸሙ ስለዚ ኣናደር ለቨልቲ ወርቂ ዕቤት እውን ብዙሕ ናይ ተተኻኺንን ኤኒዌይ ከም ትሪእዎ ዘለኹም ካብ ካልእ ዓለም መፅዩ ሓደ መፅናዕቲ ከም ተረገፀ ካብ ኣፍሪካ ብዘይ ሕጋዊ መንገዲ መፅዩ ኣብኡ ከም ዝሽየጥ So how does this work? The gold is smuggled. It gets refined and then the UAE exports it in Emirati packaging. The global gold market doesn't care about where the gold is from as far as importers are concerned. The gold has become Emirati. Its backstory is of no interest to the market. In 2022, about 435 tons of gold were smuggled out of Africa. That is gold worth about $35 billion today. Smuggled gold means no taxes or tariffs, so it doesn't benefit the African nation's development. So ከምዚ ትሪእዎ ዘለኹም ብድኻታት ኣፍሪካውያን ብሕሱር ጉልበት ወፂኡ ነቲ ሃገር ዝኾነ ይኹን ረብሓ ብዘይብሉ መንገዲ ብብልሽዋት ግለሰባት ኣቢሉ ኣብ ኢድቶም ቢልዮነራት ኣብ ልዕሊቶም ኣብ ኢድቶም ሃብታማት ሃገራት ይበፅሕ እሳቶም ድማ ነቲ ዝመፅእ ብውሑድ ዋጋ ወሲዶም ዝኾነ ይኹን ሓላፍነት ከይወሰዱሉ ንዑ ኣፃርዮም billions and billions መክሰብ ይገብሩሉ and this is how countries are getting rich ኩሉ ነገር ብቴክኖሎጂ ብምዕባለ ኣብዚ ኩሉ ረሳሕ ስራሕ ብዙሕ ግዜ ዘይትርከብ ሃገር ሽማግን ኩሉ ግዜ ረሳሕ መን ይፈልጥኩም ኣለኹም ቻይና ውሑድ ግዜ ካብ ናይ ረሳሕ ስራሕ ትርከብ ቻይና ብሓፈሻ ኩሉ ትረሳሕ ስራሕ ዝገብሩ ኤውሮጳውያንን ምናልባት ኣብዚ ሕጂ ድማ ዩኤኢ ኢማራት ዝበሃል ሃገር እውን ኣብዚ ቀረባ ዓመታት ኣግሬሲቭሊ ካበይ ተማሂርዎ ንኣብነት ዩኤኢ ወይ ካዚ ኢማራት ዝበሃል ሃገር መብዛሕትኦም ዝኽተልዎ ሲስተም ናይ ስዊስ እዩ ስዊስ ትገብሮ ዝነበረት እዮም ዝኽተሉ ኣብ ባንኪንግ ሲስተም ኣብ ፋይናንሻል ሲስተም ኣብዚ ናይ ወርቂ ንስዊስ ኮፒ እናገበሩ ኣብዚ ናቶም ዓዲ ከንፀባርቑ እዮም ዝፍትኑ እሱ ጥራይ ግን ኣይኮነን ስዊስ ኣብ ወታደራዊ ሓይሊ ብሓይሊ ይኮነን ተምፅኦ መብዛሕትኡ ሰባት እዮም ተምፅኡላ ኢለኩም ምክንያቱ ስዊስ ወታደራዊ ዓቕሚ የብላ ምስ ካልኦት ሃገራት ተወዳዲራ ሮኬታትን ሚሳይላትን ተፍሪ ሃገር ኣይኮነትን ከይዳ ብጉልበታ መንዚኣ ክተምፅእ መብዛሕትኡ እቲ ሃብቲ ስለ ደምፅኡላ እዮም ብሓፈሻ
ዩኤኢ ግን ነቲ ሲስተም ናታ ብፍላይ ኣብቲ ፋይናንሻል ሴክተር ነቲ ናይ ስዊስ ሲስተም ቀዲሖም ዳርጋ ሓያል ተወዳዳሪት ናታ ኮይና ኣላ ኣብዚ እዋን እዚ ብዙሓት ሃብታማት ናብቲ ዩኤኢ ስለ ዝኸዱ ንስዊስ ተወዳደረ ሃገር ሓንቲ ዩኤኢ ከምኡውን ሲንጋፖር እዮም ዝበሃል ኣብቲ ናይ ፋይናንሻል ሴንተር ናይ ዓለምና ከም ምዃን ማለት እዩ ስለዚ ኣብዚ ንሪኦ ዘለና መስኪን ህዝቢ ኣፍሪካ ድማ ብዘይ ወላ ሓንቲ ጥራይ ኢዱ ይተርፍ ማለት እዩ ካብቲ ኩሉ ረብሓ ዘይብሉ ኮይኑ ድኽነት ናቱ የስተማغር ስለዚ ሃብትን ጸጋታትን ናይ ኣፍሪካ ከመይ ኢሉ ከም ዝጓሕጓሕ ንኽንፈልጥ ኢለ እስካዕ ንእሽተይ ንቐፅል ድሕሪኡ ክንሰግር ኢና ብካልኣርስ Most of the smuggled gold came from artisanal mining where people mine the gold instead of corporations. It's also common in Sudan, the country currently being torn apart by civil war. One of the warring factions is a paramilitary group known as the Rapid Support Front by civil war. So እዚ ጉዳይ እዚ ኣብ ዲሞክራሲያዊት ሪፓብሊክ ኮንጎ ዝግበር ዘሎ እዩ ኣብተን ርግኣት ዘይብለን ሃገራት ካብ እዚ ድማ ብዙሕ ሃብቲ ጸጋታት ዝተዋሃበን ሃገራት ዝመጽእ ዘሎ ዘጋጥም ዘሎ ኩነታት እዩ ከምኡ ድማ ኣብ ሱዳን ድማ ኣብዚ እዋን እዚ እቲ ናይ ወርቂ ክፋላት ብምሉእ በቲ RSF ዝበሃል ሓይሊ ከም ዝተሓዝን ካብኡ ድማ እቲ በረራ ብጫድ ገይሩ ከም ዝወፅእን ኣብዚ ሓለፈ እውን ነጊረኩም ነይረ ሳውት ሱዳን ደቡብ ሱዳን ናይ 13 ቢልዮን ዝኸውን ናይ ነዳዲ ናታ ምስ UAE ርክብ ገይራ ከም ዘላ ኢትዮጵያ ምስ UAE ትገብሮ ዘላ ርክብ ሶማልያ ከፋልናቱ ሶማሊላንድ ኣብቲ በርበራ UAE ኣሎ ኢልና ኣገለ ክፋላት ናይተን ካልኦት ስቴትስ እውን ኣብቲ ፑንትላንድን ካልኦት ዝበሃሉ እውን UAE ኣብ ፅልዋ ከም ዘሎ ሰንትራል ኣፍሪካን ሪፓብሊክ ምስ UAE ከም ዝሰርሕ ሊብያ ኣብ UAE ኣብ ፅልዋ ከም ዘለዎ ስለዚ ኮታ ብሙሉእ ዙርያ ናይ ኤርትራ ብጀካ ኤርትራ እቲ ካልእ ብዓብዩ ወይ ብንኡሱ UAE ከም ዝቋፀሮ ወይ ኣብ ፅልዋ ከም ዘለዎም እዩ ዝንገር ስለዚ እዚ ጉዳይ እዚ ካብዚ ናይ ሱዳን ከይወፃና ሓንቲ ዜና ርየ ነይረ ሓደ ነገር ከገርመኩም እያ ዝስምዑ ናይዚያ training ground based in the middle of a neighborhood in Durman. It's where Sosan Usama comes every day to train as a part of a group of women. They've responded to a call by the Sudanese Army General Abdel Fattah al-Burhan for all those who can to fight alongside the army in its war against the paramilitary Rapid Support Forces or RSF. I joined this camp to learn to defend myself, my family and my relatives. So انتهينا نرزلنا. Oh my goodness. ايت غزيه كاير كله كتعم اسكن زياد نري حنسب. بحكي إيرترا دوسدت السجومتسي every time بزعبوك حسب كله أبزوج جزيزي بحكي زجرمني بسودان كان حلف كلنا قال كماي كم زي بسودان حلفكم طلعهم تبلغها كله ودون قالوا نسوا وتحضر زعلم انت عينة حجري زي سلام انت كم زخينو كل سبي زبدع ابنيه وتخيت كابي تبيا نفسه كف زركبه وسيتونا ودون قالوا كله كوين جنبار زخي ترجموا كوي يبلون زحجر زبجك وتحضر كالي يبلون شجر انت لك صقم انت لك اقدم كونتات ناي زوباخ انت فليت كاغن نهزب خايخات الدالو ترديون لهم حزبا سلازدالو ايرترا ابزو وانزي ابت زوريا زلو بمولو بسجر بحراون تاريخ يمن كل انتن هاجرات كفرسان ابدندس ناي مفراسن كتطويلن كلوا ايرترا بغل تغرار رجيصالا واي زاكل زدلي سقمتي بوانو سلازهانصت نفسها دما اب حجراونت اتكيلا سلازخدت كلهم تمني إيرترا كنعقو زفتنو زنبر لومي أبي يالو سودان إيرترا كما يجرى دكونستيو تتعلم كما يجرى دكونستيو وتهدروا تعليم يوزو نابلو زباجو زنبريم حقنا مزرع لهم رأيوا شجر مسوردهم دكونستيو ناتهم نفسي ككلاخل حبرة السبيك ككلاخل كبابين ككلاخل تعليم يكبر له خيلا سزي إيرترا سلسترقمتها يكونوا دكونستيو كعلم موسينهم إيرترا نشتي هاجر وحدن هزبن سلزلوا اتسألعينا تدما كابا صبيقو سلازعبن سلازبزعن لزي إيرترا تسقمتي كلهم حجرات أبوانو زقبرو زلوي دحنا بكالا رسنا بإثيوبيا خنا نحلف كلناون كريكمي سلامتاي بزعب إيرترا بزح ما تباهيليو زد لك برجن كنا يمكن كيل علمنا زرعيوه زدما أبي إثيوبيا يوتناي فانوز بحال
دارجة بإثيوبيا بكل وجن بوروميا تخيل كوتهدرا وتعليم بأمحارا تخيل كوتهدرا وتعليم بتجراي تخيل كهمو بعفار تخيل كنفسه كف كلل ناتو سراويت ناي كلاو سراويت نايتي هزبو سراويت عم ملبال زقبرو وزلو كونتاتيو جن again حنت زربالا من البات فلتبات خونيهم جنرال سبحات افريم زبالا يابتلا نطبين تايلو إرترا كل الماتا سجيرا نبرهان قصة تخيزلا نوقعتا قصة ليتا وديا أبكوتا ناي وقعتا زلا هاجريا دروس هاي كمان كبرك الله جمير له نا إثيوبيا ليتا جنب حجي كجمر زبل زربانيرو أبكت معينهم تري واللهم زي مجمريو حجنا بتار الستي كنساقر كنفتنينا مجمريا بزعبا كاب إثيوبيا زوات حدا قداس مستير بفلاي كابتي إليت ناي تقراي زوات كنرندينا كدميو كن زي جميرا خلوخو نا إثيوبيا قداي أمونغو أمحارون أمونغو فانون زيقبر زولو كنتاتسكي نارا أنا نغتل let's start with this one first مديا كنسمينا انتاي قبر لو كتريو በጣም የሚገርም የሚያሳዝን ነገር ነው። ሽመልስ አብዲሳ እየተናገሩ ያሉት ነገር የሚገርም ነገር ነው። ገና 1 ሚሊዮን እናስታጥቃለን ነው ያሉት አቶ ሽመልስ አብዲሳ በኢሊሊ ሆቴል በተደረገው የኦሮሞ ባለሀብቶችና ወጣት ተጽዕኖ ፈጣሪዎች ጉባኤ ላይ በኦሮምኛ ባደረጉት ንግግር በኦሮምኛ ነው ንግግራቸው ተጽፎ زتريو زلهم نايت كل الأوروميا حلاف زلو شملس عبديسا زباليو أبعصوا خيبا نهبتماتن مهراتن ناي أورومو أكيب أبزو قبرو كساب 1 مليون سب وتهدر ناي أورومو كان عدق كم نخل مغنياتو لعلي 35 مليون هزب زخون سلزلو 1 مليون وتهدر كان عدق نخلينا it's always about numbers أب إثيوبيا كل جزيب زعبا قصري سراويت كزارب خلو قصر ترايا برؤسهم زمتصوب تاكتيك بقعت استراتيجي إذن قرات زي بزح نجر ترجم زبواي مثلا نيو بز حساب تلقى I think تناتو ما تحساسوا وق كم تناي كلام فرسن قرادين حسكات خدو كم عينة ترديد زلون كوني سماكا كل جزء بقطر مستجاربية نير ترى كل جزء بقطر سلزري وايم أبحدا جاز ود كنيرم أقل انترفيو ولا من البعض جزء ترخيبه بريزنت سياس كم سألكم يعني حدا عصرت تخونه حدا أسرع تخونه خد حسبري خاصو وهنياتو زتقانية سراويت أكايدا زفلت سراويت أكايدا سلايو سبوق جيروز فلت هزبي بقليلو زي السعر كم زي كونه أنا نلقط الحين انتهي كبلي بقى ما كل يمتملكتوت ነው ባደረጉት ንግግር ነፍጠኛ አይለም ደኝም ብሎ እስኪቀጣ ድረስ ገና 1 ሚሊዮን ቄሮና ቀሬ አስታጥቀን ወደ አባይ ማዶ እልካለን ሲሉ ተደምጠዋል። አቶ ሽመልስ አክለው አሁን ወደ ጎጃምና ጎንደር የምንልከው ቄሮ እንደ 2008ቱ ዱላና ድንጋይ ያዘ ሳይሆን ዘመናዊ መሳሪያን የታጠቀ ነው። አሁን የጦር ጀቷና ድሮኗም የቄሮ ናት ብለዋል። سنتايم زبل زلو تقداي دارجا بوقعي أبتي سوشيال ميديا ون نسمع زلناينا أنت بزيا فيديو نالا بزح بوتاتات ببزح الشيرز قبل وازلو كل سبون كفلت زلو يكون يسمعني if I have that video around me كريكون كفتني بدعمي تكون تاتنا إثيوبيا أب كمي درجة وديق وهم زلو I think أي ورد كوانا له أن نزيا الناس معكم سمع دهان كم سألكم مرم بلك كمالكو جيجا سافاري هنا ዘረኝነት የተንጸባረቀበት የጎረምሳ ንግግራቸውን የቀጠሉት ሽመልስ አብዲሳ ነፍጠኛ ትናንት ወሎን ፊንፊኔንና አዳማን የኔ ያደርጋለሁ ብሎ ይመኝ ነበር። አሁን ግን እባካችሁ ባህር ዳርንና ጎንደርን አስተርፉልኝ ሆኖ አለቅሰው ደብረ ብርሃንም አድሮም የነሱ ማን ኦሮሞ ዝትሪ ወለهم እዚ ሰራዊትና ኦሮሞ ኣብ ክልል ኣምሓራ ኣትዩ ዘለዩ ብዙሓት ተወለድቲ ናይ ኣምሓራ ድማ እዚ ብዛዕባ ጀኖሳይድ ኢና ንዛረብ ዘለና እዚ ኩናት እዚ ናብ ዓሌት ገፁ ዝኸይድ ዘሎ እዩ ብማይት ኣሽሓት ዝቁፀር ሰራዊት ናይ ህዝቢ ኦሮሞ ናይ ፌደራላዊ መንግስቲ ዝበሃል ግን ተወላዲ ናይ ኦሮሞ ናብ ክልል ኣምሓራ ኣትዩ ከም ዘሎ ምስ ፋኖ ንክዋጋእ እዚ ድማ ነቲ ሃገር ናይ ሩዋንዳ ጀኖሳይድ ቀሊል ኮይኑ ዝረኣየሉ መድረክ ክፍጠር ከም ዝኽእል እዮም ዝዛረቡ ዘለው ምክንያቱ ኩሉ ትቃና ኣምሓራይ ከም ኣምሓራይ ዝሓስብ ዘሎ ኦሮሞ ድማ ከም ኦሮሞ ስለዚ ክልቲኦም ዞም ህዝቢ ድማ ኣብ ፖለቲካዊ ጎንፂ ኣትዮም ኣለው እቲ ሓደ ብዙሕ ህዝቢ ጥራይ ዘይኮነ ዘመናዊ ኣፅዋር ዝዓጠቀ እዩ ከምዚ ሽመልስ አብዲሳ ብሎ ፀናይ ከም ናይ ቀደም ደንጎላን በትርን ሒዙ ዝኸይድ ኦሮሞ ዘይኮነ ዘመናዊ ኣፅዋር ዝሓዘ እዩ ይብላ ኣሎ እቲ ኣምሓራይ ድማ ንህዝበይን ንሃገረይን ዝበለ እዩ ስለዚ እዚ ኩናት እዚ ዝንሪኦ ዘለና ንኢትዮጵያ ናበይ ከብፅሓዩ እንታይ ክገብራ እዩ ካልእ ኣርስቲ እዩ ባት ናይ ብሓቂ ዘሕዝን ኩነታት ምዃኑ እዛ ቪድዮ እዚኣ ብዙሕ ሰብ ሼር ዝገበ ያለንበት ስትራቴጂክ ፖዚሽን ደግሞ ከሁሉም በበለጠ መልኩ
ትልቅ ያደርገናል። እዚያታ ኢትዮጵያ ንሕና ንሪያ ዘለና እዚያታ ኢትዮጵያ ንዓመታት ዝጃሃሩላን ዘብሉላን ዘለዉ እቲ ቅድሚት ዘርእየኩም ዝነበርኩ ናይ ወገን ፋኖ ዝግበር ዘሎ ድማ እዚ ከምዚ ሰራዊት ሰዲድና ኣለና ኢሎም ይፍክሩ ኣለዉ። ኣብ ሪያሊቲ ግን እንታይ የጋጥሞም ኣሎ? እዚ ራእይዎ ክንደይ ድሮ ከይጀመሩ ከለዉ ክንደይ ማዶታት ተማሪኾም ከም ዘለዉ እዚኣቶም ምሩኻት ብፋኖ ዝተማረኸ ሰራዊት ናይ ኣምሓራ እዩ ዝትርእይዎ ዘለኹም ሕጂ ናይ ፌደራል ናይ መንግስቲ ናይ ኢትዮጵያ ሰራዊቱ ድሮ ተማሪኹ እቶም ፋኖ ሒዞሞም ክኸዱ ከለዉ ነዚ ዘርኢ ስእልታት ኣብ ሶሻል ሚድያ ብተደጋጋሚ እዩ ዝወፅእ ዘሎ። ምክንያቱ እቲ ውግእ ኣበይ ዝካየድ ዘሎ ኣብ ክልል ኣምሓራ ድማ ኣብ ዓዱን ኣብ ዝፈልጦ ቦታታትን እዩ ዝዓጥቕ ዘሎ። ድሓርቲ ፋኖ ዝበሃል ከምዚ ግንባር ዘይኮነ ኣብ ዓዱ ዓጢቑ ዘሎ ኣብ ዓዱ ተሓቢኡ ዘሎ ዋላ እኳ ዘመናዊ ኣፅዋር ሜካናይዝ ዝኾነ ብርጌታትን ገለ እንተዘይብሉ ኣብ ዓዱ ኣብታ ዝፈልጣ ከባቢ ስለ ዘሎ ንኽትቋፀሮ ቀሊል ክኸውን ከም ዘይክእልን መብዛሕትኡ ግዜ ድማ ዓውደ ውግእ በዚ ናይ ኢንሰርጀንት ዝብልዎ ወይ ድማ ደባያዊ መጥቃዕቲ ወይ ከምዚ ተኣኪቦም ፀኒሖም ኣብ ዝደልዎም ዘጥቅዑኻ ከቢድ እዩ ዝውግእ እዚ ክስዕሮ ነቲ ህዝቢ ኣብ ዓዱ መፂኻ ክትዋገት ኮንካ ኣሜሪካ እኳ ኣብ ኣፍጋኒስታን ተሰዓራሲ እዩ። ኢትስ ቨሪ ክሊር ኣሜሪካ ካብ ኣፍጋኒስታን ተሳዒራ ንክትወፅእ ጣሊባን ዓዶም እዩ ህዝቦም እዩ ይፈልጥዎ እዮም እቲ ታክቲክ ናይቲ ዓዲ ኣፅዋሮም ኣይዛመድ ቴክኖሎጂዮም ኣይዛመድ ኩነታቶም ኣይዛመድ ግን ዓዶም ስለ ዝፈልጥዎ ዝነበሩ ብቐሊሉ ነቲ ኩነታት ቀይሮሞ ክዕወቱ ክኢሎም እዚ ሓንቲ ሪፖርት ክንሰሜና ሽዑ ኣብ ናይ ኤርትራ ጉዳይ ክናቱ ኢና ምክንያቱ ብዙሕ ኣለኒ ብዛዕባ ኤርትራ ዝበሃል ዘሎ እውን ክንሪዮን ክንፈልጦን ዘለና ምናልባት ግን ኢንተርቫል ክትኮነና እስከዚያ ንስማ مرتنا حسب حق جاكا كدرب أبزانديا عالمنا النبلة أبزات طب تعزر زلا تزيغ تيمت زيوتا أنا زي غول وسن الله يوسد وسن الله وسن قلل هاي نوكيه نزل እስረኛው ሩል ሊደፈን በጣት የሚቆጠሩ ቀናት ብቻ ቀርተዋል። ከዚህ በኋላስ ውጊያውን ማስቀጠል ወይንስ መነጋገር፣ በአስቸኳይ ጊዜ አዋጅ መቀጠል ወይንስ ወደ መደበኛ መንግስታዊ አስተዳደር መመለስ፣ አሁንም ውጊያውን አፋፍሞ መቀጠል ወይንስ የጠረጴዛ ፖለቲካ መጀመር፣ በውጊያስ ሰላምን ማዝለቅ ይቻላል ወይ የሚሉትና መሰል ጥያቄዎች በህዝቡ ዘንድ የሚነሱ ናቸው። በአማራ ክልል ከከተማ ከተማ ከገጠር ከተማ ከከተማ ገጠር ለመንቀሳቀስ የሰላሙ ሁናቴ ያላመችም አስቸጋሪ ሆኗል። አሁንም ሰሞኑን በጎጃም የትራንስፖርት አገልግሎት መገደቡ ተሰምቷል። ስንታይና ንርኢ ዘለና ኢትዮጵያ ብወቅዒ ኣብ ሕጂ ብፍላይ ኣብዚ ሕጂ ንሪኦ ዘለና ኣብ ሰፊሕ ዝኾነ ኩናት ከምቲ ኣብ ትግራይ ዝነበረ ሰፊሕ ኩናት ዝነበረ ሕጂ ድማ ሰፊሕ ኩናት ይቕፅል እንዲ ዘለኩም ሕጂ ግን መጠን ብዙሕ ሰራዊት ዘለዎ ብርቱዕ ኩናት ደማዊ ኩናት ካልእ ዓይነት ህልቂት ከስዕብ ዝኽእል ኩናት ኣብ ኣምሓራ ክግበር ከም ዝኾነ እዩ ዝንገር ዘሎ። እዚ ድማ እታ ኣብ ውሽጢ ካብ 20 ክሳብ ሕጂ ዝሃገር እዚኣ ኣብ ከመይ መድረኽ ወዲቓ ኣላ ስለምንታይ ከምዚ ክትከውን ክኢላ ልዕሊ ኩሉ ጠጠው ከነብሎ ወይ ከነብሎ ልዕሊ ዓቕምና እዩ። ምክንያቱ ነፍሶም ዝኸኣሉ ሃገር ስለ ዝኾኑ እቲ ዝዓበየ ትምህርቲ ግን እዚ ንሪኦ ዘለና ካበይ ዝበገስ እዚ ከም ኤርትራዊ ኮንካ ክትሪኦ ከለካ እዚ ተዓወት እዚ ይኹን ገለ ዘይኮነ ካብ ምንታይ ዝተበገሰ እዩ እዚ ኩነታት እዚ እንድሕር ኢልካ ካብቲ ህንድስና ናይቲ ፖለቲካ ዝተበገሰ እዩ። ኣብ ፍልልያትካ ዘተኮረ ፖለቲካ እንድሕር ጌርካ እቲ ፌደራሊዝም ዝብልዎ ዘለዉ ንፍልልያት ናይቶም ህዝቢ ኣብኡ ዝተማእከለ እዩ። ካሊእ ኣምሓራ ከም ክልል ኣምሓራ ከም ህዝብን ከም ብሄርን በይኑ ቆይሙ ንስኻ ነፍስኻ ዝኻልካ ህዝቢ ኢኻ ትብሎ፣ ኦሮሞ ነፍስኻ ዝኻልካ ህዝቢ ኢኻ ትብሎ፣ ትግራይ ነፍስኻ ዝኻልካ ኢኻ፣ ኣፋር ከምኡ፣ ሶማል ከምኡ፣ ካልእ ህዝቢ ከምኡ እንታይ ኢኻ ትፅበ? ኣብ መወዳእታ ሓደክ ንነፍሲ ክሓስብ ድሕሪ ሓደ ዓይነት ህዝቢ ኮይኖም ኣምሓራ ሃይማኖቶ ሓደ ዓይነት ህዝቢ ድሕሪ ኮይኑ ናይ ረብሑ ከግድሶ ናይ ኦሮሞ ከገድሶ ይክእልኒ ልክዕ ከም ካልኦት ሃገራት ኣክት ክገብሩ ክጅምር እዮም። አንዳትስ ኤግዛክትሊ ዋት ዊ ሲ ትድሪኦ ዘለና ውግእ ኣበይ ደረጃ በፂሑ ኣሎ እቲ ኣብ መንጎ ዘሎ ፌደራላዊ መንግስቲ ዝበሃል ዘሎ ዳርጋ ነቲ ሓደ ዓልየት ሒዙ እዩ ሽም ፌደራል ሒዙ ዘሎ እምበር ኦሮሞ ሒዙ ዘሎ ተወላዲ ናይ ኣምሓራ ምዚ ሕጂ ዝኸይድ ዘሎ መመሊሱ ናብቲ ኣምሓራ ዝበሃል ይኸይድ ከም ዘሎ እቲ ኩነታት ናይ ኢትዮጵያ እዚ እናኾነ ከሎ ኤርትራ ደኣ በየንያ ክፅሎ እዚ ንዓና ብኸመይ ፀልወና ዝብል እቲ ቀንዲ ንዓና ዘገድስ ነጥብንስ እዩ። ምክንያቱ ክንምንታይ ውሽጣዊ ጉዳይ ናይ ኢትዮጵያ የገድሰና ኣብዚኣ ሕጂ ሓንቲ ሪፖርት ክበኩም እየ and that's very very important
ግምገማ ብሎ በተቀመጠበት ወቅት ኤርትራን አስመልክቶ 3 የአጀንዳ ወረቀቶች ቀርበው እንደነበር ተሰምቷል። አንዱ የኢትዮጵያ ሁኔታ ያበቃለት ነውና በደም በቋንቋና በባህልም ከምንመስለው ኤርትራ ጋር ተጣምሮ ወደብ ያለው ነፃ ሀገር መፍጠር ይቻላል የሚል ሰነድ ሲሆን የኤርትራ መንግስትን ማስወገድና በምትኩ ተስማሚ አገዛዝን የመመስረት ሐሳብ የያዘ ሰነድ ደግሞ ሌላ تذكروا እንድሕር ኮይንኩም ህወሓት ናይ 60 መዓልቲ ዕፅዋ ኼባ የካይድ ነይሩ ብዙሕ ኣዛረበ ኮይኑ ነይሩ እንታይ ዝገብር ዘሎ 60 መዓልቲ እንታይ ትቐንዲ ኣጀንዳናቱ እንታይ እዩ ክንዲዚ ህዝብና ጠመየ ከሎ ኣብ ዕፅዋ ኼባ ክንዲዚ ግዜ ዝወስድ ዘሎ ዝበሃል ዝነበረ ካብኡ ሰሊኹ ዝወፅእ ሓበሬታ ኢና ንሰምዕ ዘለና እንታዮም ዝብሉ ዘለዉ 3 ዓበይቲ ነጥብታት ወይ ከዓ ኣጀንዳታት ወሲዱ ብሰፊሑ ብዛዕባን ከም ዝተዘራረበ እዩ እዚ ሓበሬታ እዚ ዝገልጽ ዘሎ እንታይ እዩ እሱ ቁፅሪ 1 ካብኦም እንታይ ኢሎም ኣብ ኤርትራ ዘሎ ህዝቢ ብባህሊ ብሃይማኖት ብኣካይዳ ንዓና ዝመስል ህዝቢ ዘሎ ስለዚ ንዕዑ ሒዝና ነታ ኣብ ኤርትራ ዘሎ መንግስቲ ገምጢልና ንዓና ዝኸውን ሃገር ወደባት ዘለዎ ኣብ ደገ ባሕሪ ዘለዎ ኩሉ ስትራቴጂካዊ ኣገዳስነት ዘለዎ ሃገር ክንሃንፅ ኣለና ንሕና ኣብ ኢትዮጵያ ነዊሕ ዕድመ ክህልወና ይክእልን እዩ እቲ ህዝቢ ይፀልአና እዩ ኣይፈትወናን እዩ ንሓዋሩ ድማ ኣብ ልዕለና ዘለዎ ስእሊ ክቕይር ዝኽእል ኣይኮነን ስለዚ ዘለና ሓይሊ ከምኡውን ዘለና ዲፕሎማስን ካልእ ታክቲክን ተጠቂምና ነታ ኣብ ኤርትራ ዘሎ መንግስቲ ክንኣልዮ ክንፍትን ኣለና ምናልባት ብሓይሊ ዘይንኽእሎ ተኮይና እንታይ ክንጥቀም ኣለና ምስቲ ተቃውሞናቱ ተዋሲብና ከም ናትና ምሲልና ኣጀንዳ ምሲልና ነታ ኣብዚ ዝብልዎ ዘለዎ ግን እንታይ ዝብሉ ዘለዉ ነቲ ስርዓት ኣብ ኤርትራ ዘሎ ኣሊና ንዓና ዝሰማማዕ ክንገብር ኣይኮኑን ዝብሉ ዘለዉ ንሳቶም ነቲ ስርዓት ኣብ ኤርትራ ዘሎ ክቋፅርዎ ትግራይን ነቲ ክልል ትግራይ ዝበሃል ዘሎ ምስ ኤርትራ ሓዊሶም ሓንቲ ሃገር ክሃንፁ እዮም ዝዛረቡ ዘለዉ እዚ ሕጂ ሓደ ካብቲ ቀዳማይ ሲናሪዮ ሓደ ወይ ሓደ አጀንዳ ዝወሰድዎ ነዊሕ ዝተኻትዑሉ እዩ ካልእ ከንታይ ተባሂሎም ኛው ነው ማምሻውን ህዋትን አስመልክቶ የወጣው መረጃ እያነጋገረ ነው። ህዋት ኤርትራን ለማጥቃትና የኢሳያስ አስተዳደርን ለመገርሰስ እየተንቀሳቀሰ ነው የሚል መረጃ ተሰምቷል። ህዋት በቅርቡ ለ60 ቀናት ግምገማ ብሎ በተቀመጠበት ወቅት ኤርትራን አስመልክቶ 3 የአጀንዳ ወረቀቶች ቀርበው እንደነበር ተሰምቷል። ስማቸው እንዲጠቀስ ያልፈለጉ የፖለቲካ ተንታኝ ከሰሞኑ ለሪፖርተር ጋዜጣ በሰጡት አስተያየት ላይ ህዋት በ60 ቀናቱ ግምገማ ወቅት ኤርትራን አስመልክቶ 3 አማራጭ ሐሳቦችን አቅርቦ እንደ የኤርትራ መንግስትን ማስወገድና በምትኩ ተስማሚ አገዛዝን የመመስረት ሐሳብ የያዘ ሰነድ ነው ሲሉ ተደምጧል። ተንታኙ ሁለተኛው ሰነድ አሁን ባለው ሁኔታ የትግራይ ህልውናን ማስጠበቅ የሚቻለው የኢትዮጵያ የደህንነት መዋቅርን በመጠቀም ነው የሚል ሲሆን ከኢትዮጵያ መንግስት ጋር ጥብቅ አጋርነት መፍጠርን ያስቀደመ ነው ይላሉ። ሶስተኛው ደግሞ የኢትዮጵያ መንግስት የተዳከመ ነውና ከአማራና ከሌሎች የታጠቁ ኃይሎች ጋር ተሰልፎ መንግስቱን መጣል ይቻላል የሚል ሐሳብ የያዘ ሰነድ ነው ብለዋል። ለጥቀው እቲ ካልኣይ ታክቲክ እንታይ ዝብል እቲ ካልኣይ ታክቲክ ምስቲ መንግስቲ ናይ ኣቢ ተሻሪኽካ ኣብ ውሽጢ ኢትዮጵያ ረብሓኻ ከተውሕሰሉ ትኽእል መንገዲ እውን ኣሎ ኩለን ዚአን ነጥብታት ብዝተፈላለየ መንገዲ ይሰርሑለን ከም ዘለዎ ከነሰውዕል ክንክል ኣለና ተሓይዘ ክነግረኩም እየ ኩለንካ ብፅንፅንታ ወፂአን ነይረን እየን ኣብ ዝተፈላለየ ኣጋጣሚ ብፅንፅንታ ከም ዝወፃ ተሰሚዐን ነይረን እየን ከምዚ ብሰለስተ ብዝተጠናነገ መንገዲ ዳ ኣይወፃን እምበር ብገለ ብገለ ኣብዚ ቻነል ኣምፅአን ነይረ እታ ካልይቲ ምስ ኣቢ ተሻሪኽና ነቲ ውዕል ፕሪቶርያ እናተግበርና ምሳቶም ኮይና ዕላማናቶም ቀዳማይ ኣብ ሾርት ተርም ዘድልዮም ዕላማ እቲ ይግባኣና እዩ ዝብሉ ኣብ መሬት ትግራይ ዘሎ እቲ ወልቃይት ራያ ሑመራ ከምኡ ድማ በቲ ኣለማጣ ገለ ዘሎ ከባቢ ምዑታት ክወስዱ እዚ ምስ ኣቢ ኮይኖም ክገብርዎ ምስ ተሻሪኾም ነቲ ድሌታት ናይ ኣቢ እናማልኡ ከማልእዎ ከም ዝኽእሉ ድሌታት ናቶም እታ ሳልሰይቲ ኦፕሽን ግን ቅድሚ እዚ ሕጂ ዘሎ ደረጃ ምብፅሑ ትዝረብ ዝነበረት እያ ኣቢ ድማ ኣብ ዝተፈላለየ ኣጋጣሚ ንዓታቶም እውን ኣብ ኣፎም ዝነገሮም እዩ ንሱ ድማ እንታይ እዩ ምስ ኣምሓራ ምስቲ ናይ ሓይሊ ናይ ኣምሓራ ምስ ፋኖ ተሻሪኽካ እቲ ኣብ ፈደራል ዘሎ መንግስቲ ናይ ኣቢ ደኺሙ ስለ ዘሎ ክልቴና ተሓዊስና ሃሪምና ኣብ ኣዲስ ኣበባ ስልጣንና ከምቲ ናይ ቀደም ምናልባት ምሉእ ብምሉእ ተዘይኮነ ምስ ኣምሓራ ተሻሪኽና ኣብ ስልጣን ኮፍ ክንብለሉ ንኽእል ዝብል ሲናርዮ ምዃኑ ስለዚ ሰለስተ ዓይነት መንገዲ ከም ዝነበሮም ሰለስተ ኣጀንዳታት ሰለስተ ስትራቴጂታት ከም ዝነበሮም ሕጂ ኣነ ናተይ ርእቶ ክሪኦ ከለኹ እዚ ኩነታት እዚ እስከንሽተይ ንስማዮ እሞ ናተይ የህወሓት ኃይሎች እነዚህን 3 መሰረታዊ አጀንዳዎች እንደ አማራጭ በማቅረብ እንደ አስፈላጊነቱ ሁሉንም አማራጭ ለመጠቀም ተስማምተው ነው የተነሱት። በሶስቱ መንገዶች የአስመራ መንግስት ማዳከም እንደሚቻል የታመነበት ሲሆን በብዙ መመዘኛዎች እነዚህ ሰነዶች ጨርሶ የሚጣሉ አይደሉም። ታሪክ መምህር እንዲሁ ማህደር ሰነድ
ካብ ቀዳማይ ዳሕራይ በትናይ ትማል ካብ ሕሉፍ ታሪኾም ክንዲ ዝመሃሩ ሕጂ እውን ኣለዉ ጉድጓዶም ይፍሕሩ ሕልሚ እንዳሓለሙ ንዘይከውን ግብሪ ሕልሚ ዓባይ ሃገር ዝኸለላ ባሕሪ ድሙ መሲድናዮም ካብቶም ከምኡ ነብሪ ኣብ ኣይረኽብዋ ሓጢራ ያ እምሪ ኣለና ሻዕብያ ከምተናይ ትማል ኣለና ሻዕብያ ከምተናይ ትማል እንደ አማራጭ በማቅረብ እንደ አስፈላጊነት ሁሉንም አማራጭ ለመጠቀም ተስማምተው ነው የተነሱት። በሶስቱ መንገዶች የአስመራ መንግስት ማዳከም እንደሚቻል የታመነበት ሲሆን በብዙ መመዘኛዎች እነዚህ ሰነዶች ጨርሶ የሚጣሉ አይደሉም ሲሉ ተደምጧል። ተንታኙ ከፕሪቶሪያ ስምምነት ወዲህ በኢትዮጵያ የተፈጠረውን የኃይል አስተላለፍና ከኤርትራ ጋር ስለሻከረው ግንኙነትም በሪፖርተር ጋዜጣ በኩል ሰፊ ማብራሪያን የሰጡ ኣብዚ እንታይ ንርኢ ኣለና ሰለስተ ነጥብታት እውን ተመላሊኡ ንኤርትራ ኣብቲ ናይ ኤርትራ ዘለዎም ኣጀንዳ ክሰርሓሎም ከም ዝኽእል ንኣብነት ኣብይ ኣሕመድ ኣብዚ ለንቀነ ሓደ ዋዕላ ገይሩ ኣሎ ምስ ኣተሓሒዘ ክሪኦ ስለ ዝደሊ ናይ ምንታይ ዋዕላ ገይሩ ዘሎ ኣባ ኣሕመድ ወይ ከዓ ኣብቲ ኣዲስ ኣበባ ዝተገበረ ዋዕላ ናይ ቀይሕ ባሕሪ ዝብል እዩ እዚ ዋዕላ እዚ ኣብቲ ሚድያ ናቶም ይዝረብ ኣሎ ስለንታይ እዩ ኣብ ካልኣይ ኮንፈረንስ ብዛዕባ ሬድ ሲ ሪጅናል ኮኦፕሬሽን ዝብል ኣብዚ ዋዕላ እዚ ዝኾነ ናይ ጅቡቲ ወይ ናይ ኤርትራ ወይ ናይ ዝኾነ ዝተዓደመ የለን ጉዳይ ናይ ቀይሕ ባሕሪ ዝትንክፍ ኣጀንዳ ዋዕላ ገይሩ ኣሎ ስለዚ ኣቢ እቲ ናይ ኣፍደገ ባሕሪ ዝብሎ ዘሎ ኣጀንዳ የቕፅለሉ ከም ዘሎ ስለዚ ምስቲ ህወሓት ድማ ምሱ ኮይኑ ይሰርሕ ከም ዘሎን እዚ ኣብ ኣዲስ ኣበባ ዝግበር ዘሎ ፖለቲካዊ ምንቅስቃስ ወይ ከዓ ናይቲ ተቃዋምቲ ናይ ኤርትራ ዝተፈላለዩ ዓይነት ናይ ዓፋርቲ ናይ ብርጌድ ንሓመዱ ኣብኡ ዝእክቦ ዘሎ ኣካል ናይቲ ስትራቴጂ ስለዚ ሓንቲ ምስ ኣቢ ኮንካ ረብሓኻ ከተውሕሰሉ ትኽእል መንገዲ ኣሎ ክብል ከሎ ኣቢ ድማ ንባዕሉ ንዓታቶም ተጠቂሙ እቶም ተጋሩ ጥራይ ኣይኮኑም በላሕቲ ኮይኖም ዝፃወትሉ ዘሎ ኣቢ ድማ እንታይ ይደል ዘሎ ቀደም ምስኦም ደማውግእ ገይሩ ሓይሎም ኣዳኺሞ እዩ ከም ቀደም ስግኣት ኣይኮኑዎን ስለዚ ንዓታቶም ተጠቂሙ ምስኦም ኮይኑ ቀዳማይ ስግኣት ናቱ መን እዩ ዘሎ ፋኖ እዩ ዘሎ ኣብዚ እዋን እዚ ስለዚ ነቲ ፋኖ ከመይ ጌርካ ተኣልዮ ነቲ ፋኖ ከመይ ጌርካ ተዳኽሞ ወይ እውን ካብቲ ፀወታ ናይ ፖለቲካ ተኣልዮ ስለዚ ተቐንዲ ኣተኩረናቱ ናይ ክልቲኡ ሓይልታት ኣኪቡ ንፋኖ ክሃርም እዩ እዚ ንፋኖ ክንደይ ክወስድ ዘሎ ቅድሚ ሕጂ ኣብ ሰሙናት ክውደየ ኣብ ኣዋርሕ ክውደየ ኢሉ ዓመት ቀሪቡ ኣሎ ሕጂ ድማ ብድሮናት ፈቲኑ ብፍሉይ ነፈርቲ ፈቲኑ ፍሉይ ኣፅዋራት ፈቲኑ ብኩላ ይሰልጦን ሕጂ ድማ ብዝሒ ሰራዊት ሒዙ ናብኡ ይኸይድ ኣሎ እቲ ናይ ትግራይ ሓይሊ የለን ኣብኡ ዝበሃል ዘሎ ምስ ግዜ ግን ክንሪኦ ኢና ይሳተፋሉ ይሳተፍ የለን ኣብ ሓደ ዕላማታት ተመሳሳሊ ከም ዘለዎም ኢና ንርኢ ዘለና ስለዚ እዚ ጉዳይ እዚ እቲ ጉዳይ ናይ ቀይሕ ባሕሪ ይቕፅል ኣሎ ብተመሳሳሊ ኣብይ ኣሕመድ ቀይሕ ባሕሪ ክብል ኮይኑ ናብ ኤርትራ ከይዱ እውን ዓቕሚ ከምዘይብሉ ንኤርትራ ከውድቕ ዝኽእል ዓቕሚ ክህልዎ ከምዘይክእል ንፈልጥ ኢና ኩሉ ነገር ሓዋዊስካ ክትሪኦ ከለካ ኣብዚኣ እስካ ሓንቲ ዘረባ ኣላ ምስ ኣተሓሒዘ እናተይ ርእቶ ክፍትኒ እዚኣ ምዝ ሕጂ ዘሎ ካብ ትግራይ ኤሊት ዘረብዎ ዘሎ ስሙ የፀግማ እዩ ከዚ ምስ ብርጌድ ሓመዱ ልትልዓለ ምስ ትባሃጎም ምስ ትግራይ ትግርኝ ልትተሓዘ ቃልቃልሶም ስሩ ልድገፍ እዩ ባህጎም ምስ ትግራይ ትግርኝ ልትተሓዘ ቃልቃልሶም ስሩ ልድገፍ እዩ ባህጎም ምስ ትግራይ ትግርኝ ልትተሓዘ ቃልቃልሶም ስሩ ልድገፍ እዩ ምስትልለና ፖዚሽን ምስትልለና ቆመና ግን ዝቃልሲ እዚ ልክሽከም ስለለፀግም ይመስለኒ ላብ ፖለቲካ ሽዋ ላብ ፌደራል መንግስቲ መፅዮም ላብ ብልፅግና መፅዮም ሕዝናና ምፍጣር ክስታይል ረአዮም ኣሎ ተጀማምሮም እንዮ ማለት እዩ ስለዚ ብትግራይ ክዕውትዎ ስለለይካሉ ና ትግራይ ሚድያታት ለ ዋላ ብቃልሲ ነብል ግን ኣንደርግራውንድ ከተውግዕ ትኽእል ኢኻ ሚድያ ምፅኢኻ ኩሉ ምትፍናን ግን ኣምትለወልኩካ ብኩሉ ብደው ብሰሜን ብምዕራብ ገለ መለሲ ምስ እንደይ ሓሊቓ ተፋነን ብትልኒአና ዓቕሚ ብትልኒአና ተኽእሎ ብትልኒአና ውዳበ ስለዚ እቶም ሚድያታት ለ ምንባብ ባይዘ ወይ እትነጋገር ኮ ይብልካ ተጋሩሲ ሚድያ ልመርሕ ከምዚ ነፃ ኮይኑ ፖለቲካ ልትንትን ይኹን ኣብ ውዳበ ይኹን ኣብ ገለ ልሎ ሓም ትግራይ ክናበብ ኣሎ ክራኸብ የውሊ ብኣካል ምንባብ ብውነ ፖለቲካ ትመርሖ ተለካ እዩ እሞ እዚ ትግራይ ንምንታይ እያ ሱቕ ኢላ እስና ፌደራል መፅኡ ዝበሃል ትግራይ ምስ ብዙሓት ሓይልታት ከዚ ክትፍተፋነን ስለለይብላ እዩ ዝመስለኒ እሞ እቶም ሚድያታት ለ ብዙ መልክዑ ሓላፍነት ወሲዶም ንምንታይ እያ ከምዚ ለገበረት ኢልካ ተነጋጊርካ ምኻድ ይከኣል እሞ ኣብ ትግራይ ትልለና ፖዚሽን ከምዚ ዓይነት ቃልሲ ለኣቶም ደግፍካ ሓደ ክልል ኢና ፌደራል መንግስቲ ዝሃለየ ጎረቤት ሓይሊ ዓዲ ኦፊሻሊ ቃልሲ ክንድግፈ ይንኽእል እንደይ ክተርፋ ደይኒ ዝብል ኣነ ሰብ ጥራሕ ዘይኮነስ ገረብን እንስሳን ኣይንገድፎን ኢና እዚ ክትፈልጡ ኣለኩም ኣነ ሓደ ጨናዋዓት ምረሳሕ ኤርትራ ገይ ገፊሕ ማዕኮሮ ወዲ መንጠብጠቢት ወዲ ኮንትሮምሮ ወዲ 9 10 ብሄር እንዳቀቢላ
تاني قيل أنا وداي كون أنا ست أنا شو ما عايزه أنا السي وقعد حنك الشقة بلك بعد يوم حدا دلاي فتفت بقى بلا مقاتلهم وقعد جب بلا هم داركم يحقسنا لا تقاتلكم كده خطر داهم هنا ندليكم هنا لا تقاتلكم كتر داهم نفسهم نحنكم كتر داهم ندليكم مودعتها بعدنا أتيناها نودكم مالتي أفتاكم از بعدنا قرالة بعدنا أتيناها أفتاكم أناتكم كسرتكم قريتنا نودكم زيادة ليتنا تعال إرتراوي كابز حنا إرتراو خاوز موت نعي إذا خبر أنا كاب إرتراوي دقم نقر بزعبة حزبكم تبهال النقر على نحنا بزعبة حزبنا قام نقبر بزعبة حزب تقراي ناي من نقر زخواني إرتراوي دقافة يتقوامي مسليو نهاية إذا حزب زي أبز مكرا زخوة دق زقبرة إرتراوي نيجيبياوين بيريد ما نمي بلك هادو كمير كختزار مقازا بحوكا بديخا ببوخا أبز درجة زودق حزب خمي كتزار حلفن ترفن خالي نيور حزب تقراي تقراوي نختكون دي خاتك على سلغاس ولا نتي إرتراوي نتكا أمينكاس نإرتراي خاتك على سلغاس أنا كنجي أمننتي يجللو أنا مننتي تقراوي بخامي تكانخا ولا في تاريخ تمسيخا أبتي كرم لمرة حزب تقراين حزب إرتان أبحر يجرو ده هذا نزاد نخطرمهم فلاديمهم أبطالين يقبله بخو مخيل لماتي أنا أجي مستقراوي مننتي هاجرات نيرندي حبل هاجرات مع أصلين تمسريتن إرتاكو كما كوكي نبرتن إرتاكو راك إرتا مخانكو كالسمي يروا ولا إثيوبياكو أين برتن هاجرات أين بران حجز أنت عبلك الله حبن حوي هاجرات سي مع أصلين تمسريتن بوع البرلين حكي حجي بيناي ملك إخا حدا نيرو اختبل كان خاص بمنتاي نعملت بدوب دي أب حدا تتقرني فود خير نيرو بحق دي بحدا تتقرني فود خير نيرو برأسة دي بحدا دم حدا نيرو بخمايو حدا نيرو ندحر حدا نيرو سي سلامنتايو بعر رأس علولاس أب حبابن كالئن كيدوم نتهز بكنا مان كالئن بأذنو سي عتر زعتولو بحتا حاقوسي سلامنتايو بحتا حاقوسي نحباب كمن هادي ميخيدو أبونا بحتا حاقوس نسيت التاريخ يبلنا جميرة حبشة وأنا بكرمون منتي تراوي لزامن منتي زقنتي يتراوي ساعكندي درتنات ناي فلطات كم زلهم تري واللهم سيمبلي تاقال سلازو منوت راين برزخونه مرداتا يبلون أو أباكو يخن أبونا بهتا حاقوسي رأس علولا سلاز هادونو إيو خستاي كيدو نماني خاتم لو حباب هادي مخيدو سلام تايم أنا سيكون زربان دلو جانا أنا منتي تراوي الكامبر زقنتي يتراوي زقنتي بكاتو لكم سو زقنتي جاب جرمكو خلاص زقنتي كتوا بخا جرمناوي زقنتي بحر الغناقي ولكي جكني يوم تتخذ سيفهم يا قدرنا عقيل بحر الغناقي ولكي جكني يوم تتخذ سيفهم يا قدرنا عقيل ومع الجنة زلت وخلقين والرحبة بزلت تقلبين الحلقة بس زلت حقرين والتنمي زلت قدرين خسفينو شوفينو نمشت زحزح قينو عويات قينو قاتلو كم زي ملتنا حوارو ميهيرو وما حوارو تجينا مرات بحر الغنى بوردر تشاكير ما تكل سل الخنا كاو جن برجيد لحمدو هم يكون هم نخلو ازي سبرينج بورد تجراي ديم كتقامو مع تجراي اليوم كتقامو متما اليوم كتقامو لول زي ياو حدا كبل للو يو سبرينج انا برتاو قال ستبل تخوين حسب بزخونه اب موداتا تزلو كنتات حشويه نريا زلنايو نابتي جود نيوز ناتنا كملسينا مخنياتو كيتكا ترغم يبلون تبوليتيكا كندي زي تزربه كندي زي تباهله كندي زي تفكري أموداتا زازينا ديا كاب نقفا بريس زواتيا التي أزينا نحبنلو سبورتنيا ألكساندر إيساق تصوتاينا نيوكاسل زلو حجر ما بعبيت كلابات كم بعد أرسنال ون زدلا زلون زلمون وزلو ون تصوتاي أبتا مبوكلاويت هجر ولدو زخونت إيرترا استاديوم كسرح كم زدل زلو مكساب 45 حزبك حزغل استاديوم ديلي ميل كوميليوم زبل زلو تا ديلي ميل ارتيكل كرغبايك على الكونجن بزي قدس اتي تصفى نبعلو تصفى زباكاي تصحف كتريا غلها I have the feeling أنا سمعت علني ألكساندر قال قبر مخانو
ምክንያቱ ንመዓልቲ ናጽነት ኤርትራ ባንዴራ ሓቂፉ እንኳ ኣብ ዘብቅዓኩም ኤርትራውያን ክብል ዝኽእል ኩሩዕ ኤርትራዊ ስለ ዝኾነ ኣብታ መበቆል ዓዱ ኤርትራ ገለ ነገር ክገብር ምዃኑ ይርዳኣኒ እዩ ኣብዚ እዋን እዚ ድማ ብዙሓት ሰባት ኣለዉ እቲ መንግስቲ እኮ ኣይሕግዝን እዩ ኖ ብትክክለኛ መንገዲ እንተሓቲትካ እቲ መንግስቲ ከም ዝምልስ ኣነ ኤግዛምፕል ኣለዉ ኩልኩም ኣብ ካልኦት መኻት የድልን እዩ ተፅሒፈ ዘይፈልጥ ናብ ሚኒስትሪ ሓበሬታ ናይ ኤርትራ ኣቶ የማነ ዝፀሓፍኮ ሕቶናተይ ብኣዝዩ ርቀት ዘለዎ ዲቴይልድ ዝኾነ ሓበሬታ መፂኒ ኢለ ኣብዚ ሼር ገይረዮ ነይረ ምሳኹም ስለዚ ኣሌክሳንደር ይስሐቅ እኳ ኤርትራ ኣትዩ ወለዱ እውን ኣትዮም ምስቲ መንግስቲ ፅቡቅ ዝኾነ ምይይጥ ዘለዎ እዩ ኦኬ 45 ሸሕ ዓብዩ ኣነ እኳ ከም ናተይ ድሌት ንስ በለ ስታዲየም ወላ እንተዝገብር ኣዝዩ ብሕማቅ ድኽነት ክኣቱ እውን ኣይደልዮን እየ ግን ኣካደሚ እንደዝገብር ከምሱ ጎኑ ጎኑ ናይ ስፖርት ኣካደሚ ምክንያቱ ስፖርተኛታት ክምልመልሉ ዝኽእሉ ቦታ ናይ ስልጠና ኣብኡ ኣካደሚ ኣሌክሳንደር ይስሐቅ ዝበሃል ሽሙ ኣካደሚ እንተዝግበር ነይሩ that would be really really good ምክንያቱ ነቶም ስፖርተኛታት ኣብኡ ክምልመሉ ቶም ተስፋ ዘለዎም ታለንትስ do you remember ኣብ ኤርትራ ኣብ 95-96 ስካንዲኔቪያ ከይዶም ኤርትራውያን ተፃወቲ ካብ ከረን ክንደይ ግዜ ከይዶም ከመይ ዝበለ ዓወታት ይጎናፅፉ ከም ዝነበሩ ማይ ተመናይ ከምኡውን ኣይዶኖ ካልእ ጋንታ ናይ ኣስመራ ካል ነይራ ብጀካ ማይ ተመናይ መን ነይራ ኣይዶኖ ካብ ከረን ግን 3 ግዜ ከይዶም መዓት ወናጭ ዘምፁ መንስያት ከም ዝነበሩና እዞም መንስያት እዚኣቶም ፅቡቅ ገይሮም ኣብቲ ኣካዳሚ እንተዝምልመሉ ነይሮም ሎሚ ከምዚ ኣሌክሳንደር ይስሐቅ ዝፃወቶ ዘሎ ኣብ ዓበይቲ ክለባት ክፃወቱ ምኻሉ ነይሮም ስለዚ ተሓሳብ ንባዕላሲ ክሳዕ ክንደይ ደስ ትብለካን ተስፋ ትበካን ምዃና ኤርትራ ምስቲ ኣብ ጎረቤትና ዝግበር ዘሎ ብዙሕ ሓሸውየ ኣብዚ እዋን እዚ ሙሉእ ኣተኩሮናታ ከምቲ ፕሬዚደንት ኢሳያስ እውን ኣብቲ መደረ ዝበሎ ቀሰኑ ዝበሎ ንኩሉ ድልዋት እዮም ግን ኣተኩሮናቶም ኣብቲ ፖለቲካዊ ሕንፍሽፊሽ ከተኩሩ ከም ዘይደልዩ እንታይ ዳ ኣብቲ ናይ ልምዓትን ዕቤትን ቁጠባዊ ግስጋሴን ናብኡ ኣተኪሮም ክኸዱ ይደልዩ ከም ዘለዉ እዩ ስለዚ ኣሌክሳንደር ይስሐቅ ድማ ምናልባት ኣብዚኣ ነይራ ሓንቲ ቅድሚ ሕጂ ብዛዕባ ሓደ ሓየት ዝኾነ ወዲ ኤርትራዊ ደርፊ ኣውፅኡ ወሪራና ኣዳም ኩላ ተሓቢና ቢሒትካ የማዓከን ዜና ኩላ ኣሌክሳንደር ኮይና ኩላ ኢሳቅ ኮይና ኩላ ኢሳቅ ኮይና ሜዳታቶም ሓሪስካዮ ጥፋሓቶም ኣፊስካዮ እተውኪስካ ዘይትምሕር ንዓወትካ ትፋሓሒር ንቐላቐል ናይ ብሓቂ መኹርዒ ሃገር ዝኾነ ኣሌክሳንደር ይስሐቅ ብሓቂ ኤቭሪ ታይም ብዛዕባ ሄድላይን ኣብዚ ገዛይ ክሪኦ ከለኹ ዓብ ዓወይ ቢግ ፋን ናትዩ በቃ ሃይላይትስ ናቱ ኩሉ ግዜ ይምስሓበኒ ኩዕሶ ስለ ዝፈቱ ስለዚ ናይ ብሓቂ ሓበና ኤርትራ እዚ ሕጂ ድማ ንኤርትራ ዝገብሮ ዘሎ ኣብ ብዙሕ መድረኻት ባንዴራ ናይ ኤርትራ ዘንፀባርቆ ንኤርትራ ዓበይ ኣምባሳደር ናታዩ እዚ ሰብ እዚ ዝኾነ ኣምባሳደር ኩነና ዝበለ እውን የለን ናይ ኤርትራ ፅቡቅ ድማ እቲ ህዝቢ ባዕሉ ብወለንቱ ነቲ ሃገር ኣምባሳደር ክኾነላ ስለ ዝደሊ ስለዚ ኩልና ድማ ናብዚ ኣሌክሳንደር ከፋቲ በሪ እንዲ ኮይንዋ ዘሎ ብወቲ ድማ ቢንያም ግርማይ ዝገብሮ ዘሎ ለንቀነ ዓወት ኣብ ቤልጅየም ዝገበሮ ሪናይን ኣብ ትዊተር ናተይ ብዙሕ ሼር ገይረ ኣሎ ከትኩም ኣብኡ ስፕሬድ ግበርዎ ነቲ ሓበሬታ ናይ ብሓቂ ኤርትራ ብሓቂ እዚ ዓመት እዚ ብዙሕ ጉድ ኒውስ ኣብ ኩሉ መዳያት ኣብ ጅሮ ዲ ኢጣልያ ኣማንኤል ዘርኣዮ ፍሉይ ብቅዓት ሪና ነርና ከምኡ ድማ ሕጂ ኣብ ቱር ኖርዌይ ዝሳተፍ ዘሎ ናትናኤል ንሱ እውን ገለ ነገር ከስማዓና ከርየና ወላ ምስታፍ ባዕሉ እውን ሓደ ዓብ ነገር እዩ ቱር ዲ ፍራንስ ድማ ክንደይ ካባቶም ክሳተፉልና ስለዚ ብሓቂ ኤርትራ ዘኽርዑ መንስያት ጌራ ንቅድሚት ትግስግሳላ ካብ ሓሸውየ ናይ ዞባና ወፂና ንሕና እውን ኣብ ጎኖም ንቅድሚት ገፅና ክንግስግስ ንሱ እዩ ፃውዒት ናተይ እዚ ዘሎ ሕንፍሽፍሽ ኣይሆብ ናብ ሰላም ክቅየር ዞባና ሰላም ክወርዶ ንሕና ግን ኣብኡ ተኣሊኽና በቲ ፖለቲካዊ ሕንፍሽፍሽ ከይተዋሃድና ናብ ፅቡቅ ገፅና ክንብገስ እየ ዝምሕፀን ናይ ሎማ ኣርስቲ ብዙሕ ውድየ ፕሊስ ላይ ግበሩ ሰፖርት ግበር ናብ ካልኦት እውን ኣብ ፅዕወና በልኩ ነዛ ለበዋክበኩም እየ ድሕሪኡ ጥዕምቲ ሜሎዲ ደርፊ ሕብረተሰብና ንክቕየር ነፍስ ወከፍና ክንክተሎ ዘለና ካብ ኤስያውያን ብፍላይ ካብ ቻይናውያንን ህንዳውያንን ክንመሃሮ ዘለና እዩ እዚኦም ሕብረተሰብ እዚኦም ነፍስ ወከፍ ሳንቲም ኣብዘይ ቦታ ኣይትወድቕን እያ ዘየድልዮም መጋየፂ ኣይገዝኡን እዮም ገንዘቦም ብኣገባብ ይሕዝዎ ኢንቨስት ይገብርዎ ستوك ماركت كمون كريبتو أزيا قداسي أبزي كالاي السومن دقومن أب تمرتي بفلاي دما أب IT أب إنجينيرينج أب بيزنس زلا على تقرر لهم that's why دما مايكروسوفت جوجلن بهنداويان كمون أب كال يساويان زمرحو
ሳልሳይ ድማ ነፍሲ ወከፍ ዘለዎም ገንዘብ ኣብ ዓዶም ገዛድዩ ቢዝነስ በምህናጽ እዮም ዝዓብዩ ነዚ ክሕግዝ ዝኽእል ዝተፈላለዩ ፕሮግራም ኣለና ከምኦም كان لحلمو كان لحلمو أبعدت الرو مستانت ألو بسني بفكري حبيب كان